እንካ ቀጽላ ሕጂ። እንካ ቀጽላ። ሕጂ ከምዚ ጌርካ። ሓደ ሰብ። ደቂሳ እያ ኩላ ሰብ ሕጂ። ደቂሳ እያ ትመስል ዘላ ሰብ። Spanish, that's fine. That's good. We need music. That's okay. What? Just checking. Wow, ኣነ ኣብ ፖርትላንድ ብሰዓትና ኣንሎድ ክትገብሪ። Music. DJ. እሞ ሓሎ። እዞም ታንከኛ ይመስል ኣብ ብዙ። ብድሕሪ ምጻእ ወይ ሕልፎ እቲ ስራሕ። እንታይ እዚ ገባብ ዘይብሉ። ኣብ ፍቕሪ ዓለም ተኣሊኹም። ኣያ ጥራር። ሰላም። ከመይ ኣለኻ? ሰላም ኢና። ኣይደቀስና ኣታ? ደቂሰ እንደ ጸኒሐ። ደቂሰ ኣለኹ። ክንሓመካ እንትና ምስ ናብዚ። ክንሓመካ ምሲና። ዋ፣ ሓውካ ደኣ ይሓምየካ ድዩ? ጓና እየ ዝሓሚ እምበር። እሞ ምስዞም ተጋሩ ኮንካ እንዲኻ ሓመድ ዳገበርካ ነው። እዛ ምስዞም ትበሃል ኣለኻ፣ ብዙሕ ኤርትራዊ ሓረቕ ኣሎ። ዋ። ዋ፣ እንታይ ንስኻስ ትግራዋይ ኤርትራዊ እንዳልካ? ከመይ ጌርካ ተጋደልካላ ሃገር ንትግራዎት ኣሕሊፍካ ትባ ኣለኻ ሕጂ? ዋይ፣ ጽቡቕ ኣለኻ። ሕጂ እንደ ግዳይ ሓዲጎምን ኣብቲ ኣስመራ ቤት ጽሕፈት ገይሮም። ኣብ ኣስመራ እንታይ ገይሮም? ቤት ጽሕፈት እኮ ገይሮም። ወዮም ዙምባበ ስዒርናዮም ገለ ኢልና እንቶም ደርጊ ቀደምስ። መን እዮም ቤት ጽሕፈት ዝገብሩ? እቶም ሰራዊት ደርጊ። ሰራዊት ደርጊ ዘለዉ እዮም። ኣለዉ። ኦይ፣ በቃ በዚ ናይ ራድዮ ኣሰና በስ ሲሪየስ ኣይትውሰዶ። ናይ መን ደኣ? መን መፂኡ ደኣ ክነግረኒ ደሊኻ? መን ክነግረኒ ደኣ እሞ ብጀካ ሬድዮ ኣሰና? ኣለዉ ኣብ ኣስመራ ከፊቶም ቤት ጽሕፈት። መን ኣስመራ ቀንዩ ደኣ ዘይርእይዋ እታ ቤት ጽሕፈት? ዋ፣ ንስኻ እንታይ ርኢኻ ርኻ ካብ ኣስመራ ተምጽእ ሓበሬታ? እሞ እግዚኣብሔር ይመስገን ሲ ባዕለይ ዋላ ክኸይድ ስድራ ኸታ ዕሩቕ ክኸዱ፣ ድሓር ከ ከምዚታት ድየሎ እኮ የምጽእኒ ኣነ ኣብ ኤርትራ ድየሎ የምጽእኒ። ከምዚ ሲ ናይ ደርጊ ሲ ደርጊ ዶ ወታደር ኣለዎ ሕጂ? ደርጊ ትበሃል ደኣ 91 እንዲ ፈሪሱ። ዋ፣ እሞ ፈሪሱ እምበር እቶም ሰብ የለውን ድዮም? እንታይ ኢልካ? እወ፣ እቲ ውድብ ፈሪሱ ግን እሞ እቶም ሰብ የለውን ድዮም? ኣየናይ ሰብ? እቶም ደርጊ ዝነበሩ። 97 ዓመት ወያነ ኣይኮነን ደን ደርጊ ሲ ንስድራ ቤቶም ከማን ፋሕፋሕ ኣቢልዎም ብብሄርን ብዓሌትን ሲ ናይ ደርጊ ሰራዊት ኣለዉ ትብል ሕጂ? ኣብ ኤርትራ ኣለዉ ኢሎም ኸዓ ብዙሓት ኣታ ወዲ። ኣይ፣ እዚ ኢታት እኒኦ በልዎ፣ እንደዚ ከምዚ፣ እዚ ዘይመስል ወረ እዚ፣ ሰው ኢልካ እዩ፣ ለካ እዚ። ደሓን እንታይ ኢኻ ደሊኻኒ ሕጂ ክድቅስ? እ? እንታይ ደሊኻኒ ሕጂ? ርእይቶኻ ክትበካ፣ ሕቶ ዘሎ፣ ሕቶ ዘለኻ ሲ፣ መብዛሕትኡ ሰብ ኮምፕሌን ትገብር ዘሎ በዚ፣ ምስዚ ትግራዋይ ኮንካ ትገብሮ ዘለኻ ሲ፣ ጌጋ እዩ። ንሓሳባት ጌጋ ትብሎ ኢኻ ሰብ። ነዚ ሲ፣ ኣነስ ተጻሪፈ ድየ? ወይ ሰብ ድየ ቀቲለ? ወይ ደም ድየ ኣፍሲሰ? እንታይ ስለ ዝገበርኩ እየ? ንሓሳባት ጌጋ ትብሎ፣ ኩሉ ሓሳብ ሓቂ ድዩ? እ? ኩሉ ሓሳብ ሓቂ ማለት እዩ? ኩሉ ሰብ እንተሓሰበ ትኽክል ኣሎ? ዋ፣ እሞ ደሓን እንድሕር ሓሶት ተልይዎ ኸዓ ስዕርን እንዳኣልኩም ትምክቱን እንዳኣልኩም እንታይ ጸገም ኣሎ? እሞ ቻለንጅ ኢና ንገብረካ ዘለና፣ ከምኡ ኣይትፈላለየና ንብለካ ኣለና። ሰብ መጻወቲ ናይ ትግራዎት ናይ ወያነ ኣጀንዳ ኣይትኹን ንብለካ ኣለኹ። ንመን ደፈላለየ? ዘይፈላለኹ ኣነ? እቲ ትግራዋይ ይፈላለ ኣሎ። ንዓኻን ንካልኦን ገይሩ ከዓ ኤርትራውያን ከምዚ ኢሎም ይብል ኣሎ። ዋ፣ ኣነ ንሕና ከም ሰብ መጠን ኣብ ሬድዮ ተዓዲምና ዝገበርናዮ ቃለ መጠይቕ ኣይኮነ፣ ወላ ኣብ ገለ ኣይኮነ፣ ኣብኡ እንተ ሬድዮ እውን እንተገበርና ጸገም የብሉን። ግን ሲ በብኣንፍና መጺና ርእይቶ እንተሃብና እሞ እንታይ ጸገም ኣለዎ ኣብ ሓደ ላይፍ? ርእይቶ መዓዝ ኮንካ ትህብ ነርካ? ርእይቶ ደኣ እሞ ርእይቶ ጥራይ ኣይኮነን እኮ። ከም ስርዓት እኮ ንስኻን ካልኦን ተመጺኹም እኮ ዋላ ሪጋ ሒዞም ዝጸንሑ ሰባት ኣልዩ በቃ ሕጂ ጠጠው ከብለኩም እየ፣ ይከኣሎ መጺኡ ኣሎ፣ ጠጠው ከብለኩም እየ፣ ድራር መጺኡ ኣሎ እንዳበለ እኮ ይደትወኩም። ዋ፣ ሪጋ ንዝሓዙስ፣ ኣይከልከልን። ካብ ፕሮፌሰራት ንላዕሊ ነዚኦም እየ ክብረት ዝህቦም ገለ ብለካ ነይሩ ብቐዳማይ። ንዓኻ። እሞ ንእሽተይ ሓውኩም እንደ ሕጉስ ዘይትብሉ ከምኡ እንተኾይነ። ክትበልዓ ዘለኻ ኣባ ጉንባሕስ እንታይ ትበሃል? ዛግራ ትብላ፣ ከምኡ እየ ኣነ ዝብሎ ዝንበሪ፣ ፈቲካ ድዩ ንዓኻ ጆ ከም ትብለካ ዘሎ? ወይ ሓሊልካ ድዩ? ዋ፣ ንሱ ፈቲኒ ክኸውን ይኽእል፣ ሓሊለይ ክኸውን ይኽእል። ወይ እውን ካባይ ክወስዶ ዝደለየ ነገር ኣሎ። ማለት ንሱ ዝፈልጦ ኣነ ዘይፈልጦ ኣሎ፣ ኣነ ዝፈልጦ ንሱ ዘይፈልጦ ኣሎ። እንታይ ክኸውን ኢሉ ካሊእ? እሱ ዳ ዕላምኡ ሓንቲ እኮ እያ። እሱ በታ ትከኣሎስ ሓድነት ክብትን እዩ ዝፍትን ዘሎ። ካልእ ዳ ዝወስዶ ዳ እሱ ይኮነን፣ ጀነራላቶም ከማን ፈቲኖም ኣይሰለጦም እኮ። ዝውሰድ ከም ዘየለ እሞ ኣረጋጊጾም ይፈልጡ እዮም። ኣብ ኤርትራ ትውሰድ ጸጸር ከም ዘየላ ይፈልጡ እዮም። ግን፣ ዋ። እቲ ይመስለና እዩ ዝብልዎ ዝፍትንዎ ኣሎ እምበር፣ ኩነታት። ኣሎ እምበር ዝውሰድ፣ እ? ዝውሰድ እምበር ኣሎ። እንታይ ክወስዱ? ዋ፣ ፍቕሪ ከማን ኣሎ። ምኽንያቱ እቲ ናይ 3 ዓመት ዝተጓዳዳእናዮ፣ ዝተባኣስናዮ ሲ ብፍቕሪ ክንልውጦ ማለት እዩ። ስለዚ ፍቕሪ ካባና ይወስዱ፣ ንሕና ኸዓ ካብኦም ፍቕሪ ክንወስድ። እዎ እሞ ደሓን ካብታ መሬትና እሞ ይውፁ ጠቕሊሎም፣ ደሓር ብዛዕባ ፍቕሪ ክንዘራረብ ኢና። እቲ ተፃብኦ ጠጠው ኣብልዎ፣ ዋ። እቲ ምትኹታኽ ጠጠው ኣብልዎ፣ ሰላም ይቀበሉ። እቲ ምስ ኢትዮጵያ ዘሎ ሰላም የኽብርዎ። እዚታት ከይኸበርካ ግን፣ ዋ። ሰላም ፋሕፋሕ ከነብላ ኢና ንኢትዮጵያ፣ ገለ መለ ካብ ዓቕምኻ ንላዕሊ እናተወጠርካ፣ ዝገብርዎ ዘለዉ ካድረታት ናይ ወያነ ትሪኦም ኣለኻ። ንዖም እኮ ኢኻ ትድግፍ ዘለኻ ድረ። እሞ ካብ ቦታና ደኣ ወዮ ጌም ኦቨር ዘይተባህሉን እዮም። እንታይ ወፂኦም ኣይወፂኦም ሲ እንታይ ካብቲ ቦታ? ጌም ኦቨር ዳ፣ ጌም ኦቨር ዳ እሞ ጌም ኦቨር። ንሕጂ እኮ ወያነ እኮ፣ ከምቲ ቀደም፣ ካራባታ ዘርጊሓ ዓዲ ዓዲ እንዳኸደት ንኤርትራ ከም ዝገበርዋ፣ ንኤርትራ ከም ዝገብርዋ ከምኡ የለን። እሱ ተወዲኡ፣ ጸወታ እሱ ተወዲኡ። ሕጂ ስቕ ኢልካ ናይ መጨረሻ ምሻ ኣለካ ከምዚ ናይ ዋንጫ ዓለም ሲ እንድሕር ንዋንጫ ዘይሓለፍካ ናይ ደረጃ ትጻወት ስቕ ኢልካ ሰብ ዘይሪኦ ጸወታ ኣሎ። እሱታት እዩ እዚ፣ ለኪምናዮም ክንከይድ ንሻዕብያ ድዩ ገለ እምበር ሕጂ ጌም ኣለዎም ኢልካ ንወያነ ምስ መን እዩ ጌም ክህልዎም? ዋ፣ እሞ ዘይንጽበዮም እንታይ? ክጻወት ዝደሊ ሰብ የለን ሕጂ፣ እ? መንደለይ ውጹ ዝበሎም እውን እኮ የለን። መንደለይ ውጹ ዝበሎም? እወ፣ እቲ ጌም ኦቨር ግን ክርዳእካ ዘለዎ እቲ ጌም ኦቨር፣ ኢትስ ኦቨር፣ ኢትስ ኦቨር። ወያነ እኮ ከምዚ ኮነት ነይራ። ወያነ እኮ ብሰዓት ክነእትወኩም ኢና ኣስመራ ኢላ እኮ እያ ትምክሓልኩም ነይራ። ሕጂ ግን እሞ ሓግዙኒ። እሞ ይብለካ ሲ ውፁእ ዝበሎም እውን እኮ የለን። ሕጂ እኮ ካብቲ ቦታ ውፁእ ዝበሎም የለን። ውፁእ ዝበሎም ካብ ደይ ቦታኻ እኮ ስለ ሓልካ ኢኻ ትወፅእ። ሰብ ውፃእ ስጋዕ ዝብለካ ዲኻ ትፅበ? እዋ እወ፣ ማለተይ ሲ ሕጂ ሰላሕ ኢልካ ዘይወፅእ ዘይኮነ ሲ፣ ኣብ ኢትዮጵያ ሲ መንግስቲ ኣሎ እንድዩ። ሕጂ መንግስቲ ክሳብ ዝሃለወስ፣ እቲ መንግስቲ እንተ ደኣ ሃልዩ ኮይኑስ ኣለና ንብል ንሕና እውን። ሕጂስ ኣብ ትሕቲኡ ደኣ ኣሎ እምበር ኣብ ትሕቲ ወያነ ኣይኮነን እዚ ቦታ እዚ ሕጂ። እቲ ዝገበርዎ ዕግርግር ከፍቲ መጀመርያ ህዝባት ዘለዓልዎ፣ ዩሮፕ ካብ ኤርትራ ትዓቢ እንዳበሉ ዝገበርዎ ዕግርግር ካብ ባድመ ሲ ካብዚኣ እንተወፂናስ መሬትና እንተሂብናስ ዝብሉ እቶም ህዝቢ ዝፍክርዎ ዘለዉ። መዓቕሚ ኣለዎም ማለት እዩ። እሞ ወይ ከዓ ጌም ኦቨር ከዓ ኣይንበሎም፣ ወይ መዓቕሚ ኣለዎም። እወ፣ እቲ ጌም እኮ ኢና ጌም እኮ ከም ተወደአን ከም ዘይተወደአን ክትዛረበሉ ተኾንካ መጀመርያ እቲ ጌም እንታይ እዩ ነይሩ ክትፈልጦ ኣለካ። እቲ ጌም ዝነበረ ንሕና ወያነ ኣብ ልዕሊ ኤርትራ ይኹን ኣብ ልዕሊ ኢትዮጵያ ተሽካዓሎ ዝነበረት እሱ የለን። እሱ የለን። ሕጂ ኢትዮጵያ ኣትያ ብዓሌት ብገለ ክትፈላለዮም ኢትዮጵያ ዓቕሚ የብላን። ኣብ ኤርትራ ፖለቲካ ኣትያ እውን እዚ ክትገብር ኣይትኽእልን። That is over, that is over። ሕጂ እንታይ እሞ ማለት ክልቲኦም ሲ እቲ ሽግርናስ ናይ መሬት ኣይኮነን ናይ ዶብ ኣይኮነን ኢሎምኻ እንድዮም። ናይ ዶብ ኣይኮነን እንተኢሎምኻስ እንታይ እሞ ብዛዕባ ወፂኦም ኣይወፂኦም ሲ እንታይ እሞ? እወ፣ ናይ ዶብ ተትኸውን ደኣ እሞ ተፈሪዱ እንድዩ ዶብ ደኣ። እንድሕር ዶብ ኮይና ነይራ እኮ ዶብ እኮ ተፈሪዳ ቤት ፍርዲ እዚኣ ናትኩም እያ፣ እዛ ናትኩም እያ ኢሎምና። እንድሕር ናይ ዶብ ኮይና ብኣያ ክትውዳእ ነይርዋ። ኪኑ ዝሓለፈ ዕላማ ስለ ዝነበሮም ግን እሞ ክንዮ ዕላማ ዝነበረ ደኣ እቲ ወራሪ እኮ እዩ። ወራሪ እኮ እዩ ዕላማ ነይርዎ ማለት እዩ እምበር ተወራሪ ዶ እንታይ ዕላማ ኣለዎ? ወያነ ወራሪ። ዋ እሞ ኣብቲ ናይ ውድብ ሕቡራት ሃገራት እንተ ኸይድካ ኣንብቦ፣ መን ድዩ ፈሪሙ ዘለዎ ወራሪ ተባሂሉ? ኣነ የረዳእካ፣ ኣነ ክረዳእካ ንዓኻ ጥራይ ዘይኮነሲ ናብዞም ኣብዚ ዘለዉ ዝሰምዑና ዘለዉ ከማን። ዋ እታ ከተረድአኒ፣ ኣብዚ ከተረድአኒ ኣይትኽእልን ኢኻ። ካሊእ ኢኻ ኣብ ዝተፈረመ እንተ ከተረድአኒ እሞ ኣብ ዝተፈረመ ባዕልኻ ኣብ ዝፈረምካዮ እንተ ከተረድአኒ ኢኻ፣ እንተ ዘይፈሪምካ ምናልባት። ምክንያቱ ብጌጋ ኢኻ ተረዲእካ ዘለኻ። ዘይበለ ንሱ ባዕሉ ብጌጋ ጌጋ ኢኹም ከምዚ ትብሉና ዘለኹም እምበሪ ንሕና ኣይኮንናን ወሪርና እኮ ይበለን ዘይበለ። መንግስቲ ኤርትራ፣ ህዝቢ ኤርትራ በቲ ኲናት ኣብ ዓዲ ምሩግ ኣብ 1997 ኣብ ዓዲ ምሩግ ከም ዝጀመረ ኢና ንፈልጥ። ግን ሪፖርት ስለ ዘይኮነ እቲ ኲናት ብናይ ሕዋት ነገር ሒዞሞ ስለ ዝነበሩ ካብታ ወያነ ኣብ ዓለም ወፂኣ ኡይ ዝበለትላ ናይ ባድመ እቲ ዓለም ካብኣ እዩ ዝፈልጥ። ካብኣ እዩ ዝፈልጥ ኢሉ ድማ ኣብኣ ተመርኩሳ ድማ እታ ፍርዲ ናይ ኮሚሽን ዶብ ኣብታ እዋን እቲኣ ዝጀመረ ኲናት እዩ ኢሎም ስለ ዝኣመኑ እቲ ውሳነ ሂቦሞ። እቲ ውሳነ ድማ ናይ ቤት ፍርዲ ስለ ዝኾነ ከተኽብሮ ስለ ዘለካ ነኽብሮ ዘለና እምበር ንሕና ኢና ጀመርቲ ኲናት ዝበለ የለን። እቲ ቤት ፍርዲ ዝበለካ ግን ትቕበል። ምክንያቱ ቤት ፍርዲ ዝበለካ ምቕባል ናይ ለባማት እዩ፣ ናይ ሕጋዊ ናብ ሕጊ ዝኣምን ሰብ እዩ። ከመይ ጌርካ ቤት ፍርዲ ዝበለካ ትኣቢ? እሞ እንታይ ክትገብር ቤት ፍርዲ ከይድካ? እዚ ከምዚ ሕማቕ ሰብኣይ ምስ ተረትዐ ንሰበይቱ ከጸናንዕ ኢሉ ብኸምዚ እንዳኣለይ እምበር መዓስ ከምዚ ኮይነ፣ ብኸምዚ እንዳኣለይ እምበር መዓስ ኮይነ ኢሉ ንሰበይቱ ከጸናንዕ ዝዛረቦ ዘረባ እምበር፣ እንድሕር ተረቲዕኻ እንተ ደኣ ፈሪምካ ፈሪምካ ኢኻ፣ ተረዲእካ? መን እዩ ተረቲዑ? እንድሕር ተረቲዕና ደኣ ከመይ ጌርና ንግበሮ ንብል ኣለና? መን እዩ ተረቲዑ ቤት ፍርዲ? ወራሪ ኤርትራ ስለ ዝኾነት ዝያዳ ካሕሳ ኸኣ ኤርትራ ክትከፍል ተባሂሉ እቲ ዝያዳ ካሕሳ ዶ ተወሲኑላ? እቲ ኲናት ካብ 98 ካብ ባድመ እዩ ተነጊሩና። ዓለም ካብኡ እየ ዝፈልጦ ኢላ ኣብኡ ተመርኩሱ እቲ ቤት ፍርዲ ውሳነ ኣሕሊፉ ኣሎ። ኤርትራ ድማ ነቲ ተዋህበ ውሳነ ተቐቢላቶ ኣላ። ኣነ ኲናት ጀሚረ ኤርትራ ግን ኢላ ኣይትፈልጥን፣ ኢላ ኣይትፈልጥን። ነቲ ቤት ፍርዲ ወራሪ ተባሂሉ እምበር ተመሊስካ እንዶ ርእያ ኣንብቦ እሞ። ኣነ እኮ ንስኻ ኣነ ንስኻ እንብሎ ዘለና እኮ ኣይኮነን። እቲ ጽሑፍሲ እቲ ጽሑፍ እንታይ እዩ ዝብል? ሽዑ እኮ ሽዑ ንሽ እኮ ኢና ሰሚዕናዮ። ሽዑ ክቃላሕ ከሎሲ ኤርትራ ወራሪት ምዃና፣ ኢትዮጵያ ከኣ ናይቲ ንብረት ኤርትራውያን ዝራሰየቶን ዝዘመተቶን ከኣነ ክትክሕስ፣ ኤርትራ ወራሪት ብምዃና ኢትዮጵያ ከኣ ዘይሰብኣዊ ነገራት ስለ ዝሰርሐት ኢላ። መን እዩ ከምኡ ኢሉ? ቤት ፍርዲ። ቤት ፍርዲ ምሽ? ሓሳብ ኣንቢቡ ከረድኣካ ዝፍትን ኮይኑ ሰብካ። ኩላህና እምበር ድቃስ ዋ። እዛ ላይፍ ዝኾነ ኣቲኻ ኣላ። ዝኾነ ኣቲዋ፣ ዝኾነ። ስማዕ፣ እዚስ ኣገልግሎት ነይሩ ድዩ? ተጋዳላይ። እ? ተጋዳላይ። ገና በጃኻ በሎ። እንኳዕ ዘይንፈልጦ ኢና። ብኣዜም እዮም በሎ ሰብ ከጸልሙ ዝውዕል ዘሎ። ኣነ ነዚኦም እንታይ ኢልካ ኢኻ ትምሰሎም? ኣበይ ነይርካ ኢልካ ሕተቶ ነዚ። ከይሓርቕ እምበር፣ ሓተትዎ። እ? ና፣ ና፣ ኣይኮነን። ሓቀኛ ክሳይ ኣብ ግምት ኣሎ። መብዛሕትኡ ሰብ ሓደ ግዜ ሓቶም። ኣይትረኽቦምን ኢኻ። እስኪ ድውለለይ መን ኣሎ ካባኹም? ካባኹም ትድውለለይ። ነዛ ክብላ ዝጸንሐ መልሲ ዝኽቦ ትደሊ። ከይትጻረፍካ። እዚ እኳ ተጋዳላይ ነይሩ እዚ። እዚ ክነግረካ፣ እታ ወያነ ዝጸሓፍዋ መጽሓፍ ምሻለ ንዓይ ድምባስ። ተረዲእካ? ክንደይ ሰብ ሕሚሞም እሞ፣ ክንደይ ሰብ። ሕጂ ብኸመይ ኣገባብ ርእይዎ ማለት እዩ? ተረትዐ ሰብኣይ ሲ፣ ተረትዐ ሰብኣይ ሲ እንታይ ከይዱ እሞ ጠፊኡ። ከይዱ ግን መልስ ተደሊኻ እንካ ትዛረብ። ኣጆ። እዚ ተረትዐ ሰብኣይ ሲ ሰበይቱ ከጸናንዕ ከምዚ ከም ዝብል እዩ። እንታይ እዩ? ምን እዩ ተረትዐ? እውን እንድሕር ተረቲዕካ ከመይ ጌርና ንሕና ከይዱ እንዲ ሃዲሙ እንዲ። ማልጣ ሃዲሙ እኮ። ሓንቲ ሕቶ፣ እዚ ኣሜሪካውያን ብዛዕባ ኤርትራ ዘምጽዎ ሓደ ቁሩብ ግዜ ዘምጽዎ ክትዕ ሰሚዖም ኣሎ፣ እዞም ዝዛረቡ ብቻ። ዝበሃል ነገር የለን። ስማዕ፣ እዚ ሕጂ ሓንቲ መዓልቲ ናይ ኤርትራ ማስ ሜድያ ሰሚዐ ኣይፈልጥን። ኣይፈልጥን። እሞ ደሓን ናይ ኤርትራ ሳራይ ጸሊኦማ ስለ ዘለዉ፣ እቶም ምሁራት ኣሜሪካ ኣይትጻረፉ። ተለኻ ጸሊኦሞ ካት ክንገብሮ ንኽእል ኢና። ሄሎ። ሃሎ። ደሓን ዶ? ደሓን ዶ? ሰላም እዩ፣ ከመይ? ተኣሲሩ ገለ እንዲና ሰሚዕና፣ ሓሰት እያ ማለት እዩ። መን እዩ ዝእሰር? ኣስር እምበር ኣይእሰርን። ካብ ለንደን ሓንቲ ዜና መጻትና፣ ተኣሲሩ ኣሎ ገለ መለ ኢሎምና። ኣማኑኤል ኣሰና ከሲስዎ፣ እታ ብቐዳማይ ዝገበርካዮ። ኣነ እሞ እንታይ ኩሉ ዝገብሮ ብሕጊ ስለ ዝኸይድ ጸገም የብለይን። እ? ሕጋዊ ተኾንካ ኩሉ ሻዕ ሕጊ ትፈልጥ ተኾንካ፣ ብሕጊ ትኸይድ ተኾንካ፣ ዓዲ ሕጊ እዩ ኸዓ ኢንግላንድ። ኢንግላንድ እኮ ዓዲ እንግሊዝ ማለት ልክዕ ኣውራጃ ሰራየ ማለት እዩ። ልክዕ እታ ናይ ኣቦታተይ ሕጊ እንዳባ ልክዕ ከምኣ ሕግን ስርዓትን ዘለዎ ዓዲ እዩ። ብሕጊ ትኽሰስ፣ ብሕጊ ኸዓ ረቲዕካ ትወጽእ ወይ ተሳዒርካ ትወጽእ። ሕጊ ሒዝካ ተኸይድካ እሞ ጸገም የብሉን። እዚ ናይ ሳዋ ከመይ ርኢኻዮ እዚ ሚሳይላት? እዋእ፣ እንታይ እሞ ሚሳይላት? ኣነ ብዙሕ ብዛዕባ ሚሳይላት ወታደር ኣይኮንኩን። ሚሳይላት ከኣ የኹርዓንን እዩ። ንዓይ ደኹርዓኒ ዩኒቨርሲታት፣ ንዓይ ደኹርዓኒ ቤት ትምህርታት፣ ንዓይ ደኹርዓኒ ሕክምናታት። ሕክምናታት ንዓጸኻ ሰብ እናሳደድካ ብረትን ሓጺንን ተገዛእካ እሞ እንታይ ትርጉም ኣለዎ? ሓጺን ሕፍረት እዩ። እ? በብሓደ እኮ ኢኻ ትሃንጽ። መጀመርያ ምክልኻል ድሕነትካ ትሃንጽ፣ ደሓር ከኣ ኢንስቲቱሽን ትሃንጽ። ቀስ በብሓደ። ሕጂ እቲ ውሕስነት ናይቲ ሃገር ተዋሒሱ ኣሎ፣ ርኢኻዮ ኣለኻ። ማንም ጉሒላ ቅርብ ከም ዘይብላ፣ ብሰማይ ሰማይ ዝኸዱ ኣናብር ተሰሪሖም። ውሕስነት። ኣታ ዓንጃል። ከምዞ ሓማሴን ምዃንካ እኮ፣ ሓማሴን ምዃንካ በትሪ ኢኻ ትኣምን። በትሪ ዱግ። በትሪ ኮረን፣ ውሕስነት በትሪ ኮረን። ሎሚ ሳላ ቴክኖሎጂ ተረዲእካ ኣሎ። ተደሊኻ ኒውክሌር ትገብር፣ ተደሊኻ ሚሳይላት ትገብር፣ ወይ ሓያል ዝኾነ ናይ CCTV ካሜራ ጌርካ ነዋሕቲ ዶባት ርኢኻ ኣብ መንጎ ኣሜሪካን ካናዳን ዘሎ ዳርጋ ኣብቲ ዶብሲ ካብ 2000 ሰራዊት ኣይሓልፉን እዮም ዝቆፃፀርዎ ማለት እዩ። ፖሊስ ከማን ኣብ መንጎ ኣሜሪካን ካናዳን እቲ ነዊሕ ዶብ። ምክንያቱ ነናቶም ስለ ዘኽብሩ ባእሲ ይብሎምን። ንሕና እኮ ዘይናቱ ደሊ ፀላኢ ረኺብና እቲ ዶብ እንታይ እሞ ንገብር? ብረት ኣይኮነን ድሕልወካ። ሃገር ክድሕን እንተ ደኣ ኮይና ውሕስነት ማለት ትምህርቲ፣ ስልጡን ዝኾነ ሰራዊት፣ ስልጡን ዝኾነ ትካላት ክትሃንፅ ኣለካ። ብትምህርትን ብፍልጠትን። ሎሚ ዘበን ቴክኖሎጂ፣ ብቴክኖሎጂ ኢኻ ትሕሎ እምበር ካላሽናት ናይ ደብዛሕካ ኣይኮነን። ካላሽናት ናይ ዝዓደግካ ኣይኮነን። እቲ ወተሃደር ከፍሪ ዝኽእል ሰራሕተኛ ፃዕራም እጃሙ ገይሩ ኣሎ። ንስኻ ድማ ናይ ሕጊ ተማሂረ ትብል ኣለኻ። ሕጂ ዓዲ ከድካ ናይ ሕጊ መሃር ኣፍሪ፣ ናይ ኩላህና እኳ እታ ሃገር ከድኩም ሓግዙ። እቶም ዝነበሩ ምሁራትን መምሃራንን እናተሰጎጉ መን ተሪፉ ዓዲ? እንትርፎ ወታደር እኮ ካልእ ዘይከብረላ ዓዲ እኮ እያ። ውትድርና ጥራሕ እኮ እያ ሕማም ናይ ሻዕብያ እምበር ክንደይ ምሁራት ኣሽምካ ኣነ ክንደይ ዶክተራት መምሃራን ዩኒቨርሲቲ ኣስመራ፣ ኣስመራ ዩኒቨርሲቲ ዝምህሩ ነበሩ ክንደይ መምሃራን ወፂኦም ኣለዉ። ንሶም ሕተተሎም። ሽዑ ንሕና እቶም ሓደሽቲ ብደገ ዝተምሃርና ከዓ ዓቕምና ክንገብር። እዞም ዓንደ ብርሃን ዝሰጎጎም ማለትካ ድዩ? ዓንደ ብርሃን ዝሰጎጎም፣ ዓንደ ብርሃን ኣይኮነን ሰጊግዎም፣ እሱ ዓንደ ብርሃን ኣይኮነን ሰጊግዎም፣ ሰጓጊኦም፣ መን እዩ ሽሙ? ዝወዲ ሕምብርቲ ዘለካ ኣብ ሚኒስትሪ ትምህርቲ ቀንዲ ሓላፊ ንሱ እዩ። ሕጂ ዓዲ ከድካ እስኪ ኣብቲ ክሪሚናል ሎው ገለ መለሲ ዋላ ትምህርቲ ገለ ኢልካ ፈትን እሞ፣ ከምኡ እዩ። ሕጂ ኣውራ ተደልዩ ዘሎ ዓቕሚ ሰብ ኣብ ደገ ዝተምሃረ ሰብ፣ ከምዚ ናትካ ጅግና፣ መዓት ተዛሪቡ ዝኽእል፣ ሰብ ብሓንሳእ ክረዳእ ዝኽእል እንዳሰሓቐ ይድለ ዘሎ ብኤርትራ። ሕጂ እስኻ ከድካ ደይትምህር፣ ደይትፍትን። ክንደይ ዓይነት እንታይ ድብል ዓረብስ እንታይ ኢሎም፣ ዓረብ እንታይ ኢሎም ምስሉ መሲልካ? من ساواك مع نفسه لن يظلمك። እንታይ ማለት እዩ? ማዕረ ነፍሱ ዝገበረካ ሰብሲ ኣይዓመፀካን ኣይበደለካን። ሕጂ በዓል ኢሳያስ ስለ ዘይተመረቑ፣ ዲግሪ ስለ ዘይብሎም፣ ዩኒቨርሲቲ ዘይተምሃሩ፣ ነቲ ዩኒቨርሲቲ ዓፅዮሞ ነቲ ሰብ ማዕሪኦም ገይሮሞ፣ ዘይተማህረ ገይሮሞ ማለት እዩ። በዓል ፊልጶስ፣ በዓል ኢሳያስ። ሕጂ ዘይተማህረ ሰብ ማዕሪኡ ተገይርካ ዳርጋ ኣይበደለካን እዩ። ሕጂ እንታይ እዩ? ትምህርቲ ዘይፈቱ ሰብ ኩሉ ሻዕ ዘይተማህረ ሰብ ትምህርቲ ኣይፈቱን እዩ። ወተሃደር ወተሃደር እዩ ዝፈቱ። ነለካ ለይትን መዓልትን ወተሃደር ጥራሕ ከሰልጥኑ። እወ ደሓን እሞ እቶም ምሁራት ሕጂ እተው እሞ ተራኹም እተው ማለት እዚ መስዋእቲ እኮ ኢኻ ትኸፍል ኣብ ዝኾነ። እቶም ዘለዉ ዘይቀሰኑ፣ እቶም ዝነበሩ ዘይቀሰኑ፣ ንጎ ንጎ ሰብ እናወፀ ዘይኮነ፣ ግደፎ ሓደሽቲ ብደገ ዝተምሃሩ ክኣትዉ ሲ፣ እቶም ኣብ ውሽጢ ነበሩ፣ ዋላ ብግዜ ደርጊ ዝምህሩ ነበሩ ከማን ሲ፣ ተሰጊጎም ወፂኦም እዮም። ደሞዝ የለ፣ መሰል መምህር የለ፣ ጥሮታ ከም ዘይብሎም ኣብ ኤርትራ መምሃራን ትፈልጥ ዶ? ጥሮታ ከም ዘየለ? መን ከ ጥሮታ ኣለዎ? ብዓቕምኻ እኮ ኢኻ ትገብር። እወ፣ ግን የለን። ዓቕምኻ፣ እታ ሃገር ብዓቕማ ትኸይድ ኣላ። ሕጂ ዓቕማ እንድሕር ክድልብ ደልይዎ ኮንኩም፣ እንድሕር ክውስኽ ደልይዎ ኮንኩም ሲ፣ ዓቕምኹም ከኣ ንስኹም ኣበርክቱ። መልሓስ ደው ትበል፣ ኢድ ትንቀሳቐስ እዩ ዝበሃል ዘሎ ሕጂ። ከምኡ እዩ ዘሎ እቲ መፈክር። ይህ ወርቂ ብሻኸ፣ ወርቂ ብሻኸ ከመይ ዓቕሚ ትብሎ? ኣበይ ኣላ ዓቕሚ? ኣበይ ኣላ ኣካውንቲን? ኣታዊኣን ወፃኢኣን እታ ሃገር ክንደይ እዩ? የለን ክትብል ተኾንካ ወርቂ ብሻኸ ዓቕሙ ገብር ኣሎ፣ ብጥርሑ ሆስፒታል፣ ብጥርሑ ግለጾ። እቲ ዓቕምታት እንታይ ምዃኑ ኣረድኣና። ኣብዚ ኮንካ እኮ ኣነ ንስኻን ኣይኮናን። ንስኻ ኣብኡ ኣቲኻ፣ ንስኻ ንኣብነት ናይ ሕጊ ተማሂረ ትብል ኣለኻ። ነቲ ሕጊ፣ ነቲ ሚኒስትሪ ጃስቲስ ዝበሃል ከድካ ዓቕምኻ ኣበርኪትካ ለውጢ ግበር፣ መስዋእቲ ክፈል። እቲ ናይ ሕሳብ ተማሂረ ዝብል ናይ ኣካውንቲንግ ከዓ ይኺድ፣ ነቲ ኣካውንቲንግ ኣብኡ ዘሎ ይገናጽሎ። እዚኣ ብሻሲ ትዕምፅ እዚኣ ዘላ፣ ትዕመፅ እዚኣ ዘላ ኣብኡ ኮይንና ጥራይ ኢና ክንፈልጦ ንኽእል። ሕጂ ኣብዚ ኮንካ ሲ ከመይ ጌርካ ኢኻ እሞ ለውጢ ክመፅእ? ከመይ ጌርካ ኢኻ እሞ ምዕባለ ክተምፅእ? ወይ ከዓ ከምዛ ናተይ ከዓ ነዚ መንግስቲ በተን ዝገብረን ዘሎ thank you, good job እናበልካ ምኽያድ እያ። ስማዕ እስከ፣ ናብኡ ኺድ፣ ዓቕሚ ተሊካ ኸድካ ኣብኡ መሃር ትብል ዘለኻ ሲ፣ ዳይሬክተር ናይ ቤት ፍርዲ፣ እቲ ዳይሬክተር ናይ ቤት ፍርዲ ኤርትራ ኣብ ጉዳይ ናይ ፍርዲ ኢድኩም ኣይተእትዉ ፈጻሚ ኣካል፣ ብፍላይ ኣረሜን ኢሳያስ ኣፈወርቂ ኢድካ ኣይተእቱ ምስ ተባሃለ፣ ነቲ ዳይሬክተር ካብ ስርሑ ከም ዝሰጎግዎ ትፈልጥ ዶ? ኣመሓዳሪ ናይ ቤት ፍርዲ ኤርትራ ከም ዝሰጎግዎ ካብ ስርሑ ትፈልጥ ዶ? እንድሕር ሓደ ዳይሬክተር ናይ ቤት ፍርዲታት ላዕለዋይ ቤት ፍርዲ ኣዛዚ እንድሕር ዘይከብረላ ኮይኑ ሓንቲ ዓዲሲ ከመይ ጌርካ ኢኻ ኣነ ሕጊ ተማሂረ ኢልካ ክትከይድ? ትዛረቦ ባፍለጦ። ይከኣሎ ስምዓኒ ሓንሳብ እንታይ መስለካ፣ መጀመርያ ናይ ሓንቲ ሃገር ሃገራዊ ድሕነት ዳይረክትሊ ቤት ፅሕፈት ፕሬዚደንት እዩ ዝምልከት። ዳይረክትሊ እቲ እሱ he is commander in chief of the country, you know that. Commander in chief ማለት መን እዩ? ፕሬዚደንት ኢሳያስ ኣፈወርቂ ናይ ኩሉ ዓለም ፕሬዚደንት እዩ ኮማንደር ኢን ቺፍ። እንድሕር ኣብቲ ዓዲ ንሴኩሪቲ ዝምልከት ነገር ተላዒሉ ኢድካ ኣይትእቱ ዝበሃል ነገር የለን። ኣብ ቤተክርስትያን ክትእቱ ኢኻ፣ ኣብ ቤት ፍርዲ ክትእቱ ኢኻ፣ ኣብ እንዳ ይከኣሎ ዋላ ክትእቱ ኢኻ። ናይ ግድን እዩ፣ እዚ ናይ ግድን እዩ። ሕጂ እንታይ ክብለካ ደልየ መስለካ፣ ኣነ እዚ ናይ ላዕለዋይ ቤት ፍርዲ ኣይትንከፍን እዩ ኣይፅረፍን እዩ። ንኣብነት እዛ እንዳ ኣባሓጎኻ ረእዮም፣ ሕጂ ነዛ ኢትዮጵያዊት ፕሬዚደንት ናይ ሃይኮርት ንወያነ ሃገራዊ ሰራዊት ክኣትዎ ኣለዎ ትግራይ ሰላም ክረኽቦ ተኾይኑ ምሰለት ገማጢሎም ኣውፅኡ ኣለዉ። እዚ ሕጂ ክብረት ድዩ? ኢትዮጵያ ስርዓት ብዛዕባ ኢትዮጵያ ትዛረቦ ዘለኻ እዚ ብዛዕባ ኢትዮጵያ ናይ ኣመሓዳሪ ፍርዲ ገይራቶ ትብሎ ዘለኻ እዚ ናይ ፖለቲካል ሓሸውየ ኣሎ እንዲ ሓንሳ ሓንሳ ሓደ ሓደ መራሕቲ ብኣቢ ተደፊኦም ዘረባታት ክገብሩ ክእሉ እዮም። ልዕሊ ኩሉ ግን ኢትዮጵያ ንሕና ንዓና ቤት ትምህርትና ኣብ ከባቢና እቲ ታሪኻዊ ዝኾነ ብዓለም ዝማዕበለ ስርዓት ፌደራሊዝም ካብ ስዊስ ናብ ካናዳ ናብ ኣሜሪካ ዝኸደ ፌደራል ስርዓት ኣብ ጎረቤትና ዝተኸሉ ስርዓት ወያነ እዮም። በዚ ክብሪ ዝግብኦም እዮም። ሌጋሲ ናይ ህወሓት እንድሕር ርኢኻ እቲ ፌደራል ሲስተም እዩ። ስለዚ ምዕቡል ዝኾነ ፌደራል ሲስተም ኣብ ጎረቤትና መፂኡ ኣሎ። ፅባሕ ንጎ ካብኡ ተማሂርና ንሕና እውን ፌደራላዊት ሃገር ክንገብር ኢና ንፅዕር ዘለና። ስለዚ መንግስቲ ናይ ኣብይ ወይ እቲ ማእከላይ መንግስቲ፣ እቲ ማእከላይ መንግስቲ ኣብ ኢትዮጵያ ዘሎ እንድሕር ኢዱ እንድሕር ክውዳኣልካ እሞ እቲ ማእከላይ መንግስቲ ናይ ኢትዮጵያ እንድሕር ኢዱ ኣብተን ክልላት ክእቱ ኮይኑ ኣለዎ ደረጃታት ሕጊ ኣሎ፣ ፌደራል ሕጊ ኣሎ። ብምንታይ መንገዲ ክኣቱ ይኽእል ከዓኒ ኦሬዲስ ኣብቲ ሕጊ ስለ ዘሎ በቲ ሕግን ስርዓትን ተኸቲሉ ክኸይድ ይኽእል እዩ። ስቕ ኢልካ ግን ናብ ትግራይ ኣቲኻ ግን ስቕ ኢልካ ሰባት ክትወስድ ግን ኣይትኽእልን ኢኻ። ኣይገበርዎን ከዓ ብሕጂ እውን ኣይክገብርዎን እዮም። ምክንያቱ እቲ ቤት ፍርዲ ወረቐት ተልይዎ ከምቲ ቅድሚ ሕጂ ናብ ምምሕዳር ናይ ክልል ትግራይ ደብዳቤ ይሰድድ፣ ናይ ቤት ፍርዲ መፀዋዕታ ይገብር። እቶም ናይ ቤት ፍርዲ መፀዋዕታ ዘለዎም ከዓ ብልክዕ ዶክተር ደብረፅዮን ኣሕሊፉ ይሂብዎም እዩ። እንተኾነ ግን ነቲ ሰብ ኣሕሊፉ ምስ ሃቦም ንጀነራል ክንፈ፣ እዛ ናይ ጀነራል ክንፈ ክውዳኣልካ፣ ጀነራል ክንፈ ኣሕሊፎም ምስ ሃብዎ ቤት ፍርዲ ከይበፅሐ ከይተፈረደ እንታይ ገይሮሞ? ፈሳሕሳሕ ኢሎምሉ፣ ብሄሊኮፕተር ኣምፂኦም ኢዱ ኣሲሮም ገለ ገይሮም። ብሰላም ዘረከበካ ሰብ፣ ብሰላም ዘረከበካ ክልል ትግራይ እንድሕር ንኻልእ ፖለቲካዊ ሃልኪ ትጥቀመሉ ተደኣ ኾንካ እዚ ከዓኒ ኣብ ልዕሊ ህዝቢ ትግራይ ዓመፅ ስለ ዝኾነ ድሕሪ ሕጂ ኣይንበኩምን ኢና ተባሂሎም ማለት እዩ። በዚ ነገር እዚ ተዓፅዩ ማለት የለ ገለ የለ ኣሎ። ፅናዕ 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 ካሎ ኣብዛ ክሕዘካ እየ። ፅናዕ። መጀመርያ እዚ ክንፈ ዲኻ ትብሎ፣ ጀነራል ክንፈ ድዩ ዝበሃል? ክሃድም እዩ ሓሲቡ ኣብ መንገዲ ሱዳን ጀነራል ክንፈ። እወ፣ ስለዚ እሳቶም ኣገባብ ተኸቲሎም ንምምሕዳር ትግራይ ክሓቱ እንዳሓሰቡ ከለዉ እሱ ድማ እዚ ብስግረ ዶብ ገይሩ ክሃድም ተሓሲቡ። ስግረ ዶብ ከዓ ትፈልጣ ኢኻ፣ ኩሉ ዓዲ ሕጋዊ ኣይኮነትን ሰርትያ ናይ ስግረ ዶብ። ዋላ ኣብ ኣሜሪካ ሕጂ እዚኣ ሜክሲኮ ሰጊርካ ተኣቲኻ ተኣስሩኻ። ሕጂ እሱ ግን ኣይኮነን ትሕቶ። እታ ኣርእስቲ ምናልባት ኣይሰማዕካያን ማለት እዩ። እታ ፕሬዚደንት ናይ ላዕለዋይ ቤት ፍርዲ ናይ ኢትዮጵያ ዝበለታ እንታይ ኢላ? እቲ ናይ ዶብ ኮሚሽን ወፂኡ ዘሎ ኣብ ኢትዮጵያ ነተን ክልላት እቲ ወያነ ዝሰረቕዎ ካብ ኩለን ክልላት ገለመለ ድርኢ ኮሚሽን ኣውፅኦም እንድዮም። ሕጂ እቲ ኣብ ደላ እታ ክልል ትግራይ እያ ኣይፍርመሉን እያ ኢላ ነቲ ንዕኡ ከጣይስ መዲቡ ዘሎ ልኡኽ ማለት እዩ። ስለዚ እቲ ዝበለቶ እሳ እንታይ እያ? እዚ ኣብ ትግራይ ዘሎ ጉጅለ ነቲ ናይ ሰንትራል ጋቨርንመንት ነቲ ናይ ፌደራል ጋቨርንመንት ኣዋጃት እንድሕር ዘየኽብሮ ኮይኑ እቲ ፌደራል ጋቨርንመንት ማንዴት ኣለዎ፣ ማንዴት ኣለዎ። ከምዚ ኣብ ክልል ሶማል ጉጅለ ኣብ መቐለ ተሓቢኡ ዘሎ እዩ። ኣንታ ሓወይ፣ ኣንታ ሓወይ፣ እሞ ሰሚዐያ እኮ፣ ጽናሕ ስምዓኒ፣ ብርህቲ እያ እታ ናትካ ሕቶ፣ ብርህቲ እያ። እቲ ናይ ዶባት፣ ነቲ ናይ ዶባት ናይ ኢትዮጵያ ናይ ክልል ናይ ዶብ ሓደ ኮሚሽን መሪጾም ኣለዉ። ዶክተር ኣቢ ምስ መጸ ከምዚ ዓይነት ንዶባት ዘረጋግጽ፣ ንናይ ዶብ ኮንፍሊክት ዝፈትሕ ሓደ ኮሚሽን መሪጹ ኣሎ። እዚ ኮሚሽን እዚ ከዓኒ ንክትከል ከሎ ኩለን ክልላት ናይ ኢትዮጵያ ክሰማማዓሉን ክፍርማሉን ነይርወን። እንተኾነ ግን ትግራይ ግን ኣይፈረመትሉን፣ ኣይተሰማማዓትሉን በዚ ነገር እዚ። ምኽንያቱ ከዓ ናይ ኢትዮጵያ ናይ ብሄር ብሄረሰባት መብቲ ኦልሬዲ ህወሓት ሲ ሌጋሲ ገይሩ እዩ፣ ጽቡቕ ገይሩ ከሊሉ ዝግብኦ በቲ ቋንቋ ዝዛረብ፣ ናይ ቋንቋ ፌደራሊዝም እዩ ኢትዮጵያ፣ በቲ ቋንቋ ዝዛረብ ገይሩ ብልክዕ ኣብ መንጎ ናይ ኣምሓሩ መሬት ኣየናይ እዩ፣ ናይ ተጋሩ መሬት ኣየናይ እዩ፣ ናይ ዓፋር መሬት ኣየናይ እዩ፣ ጽቡቕ ገይሩ ሓንጺጹ ኣብ GPS ኣቐሚጡ ኣረኪብዎም ዘሎ እዩ። ስለዚ እዚ ዝተወድአ ነገር እዩ፣ ሕጂ እውን ኣየድልን እዩ። እዛ ተገይራ ዘላ ኮሚሽን ኣነ እውን ብነብሰይ ኣይቅበላን እየ። ከም ናይ ሕጊ ተማሃራይ ከምቲ ዘለኒ ዓቕሞ ናይ ሕጊ ዝተወድአ ነገር እዩ። 26 ዓመት ክልላት ናይ ኢትዮጵያ ቆይመን ተዛሪበን ዶበን ፈሊጠን እየን። ሕጂ ከም ብሓድሽ ነዚ ከተፍርስ ምፍታን ከዓኒ ብሓዊ ምጽዋት ማለት እዩ። ስለዚ ኣነ ኣብዚ ጉዳይ እዚ ኣብ ጎኒ ህወሓት ኣለኹ። ዘይምፍራሙ ከዓኒ ቅቡል እዩ። ስለ ዘይፈረመሉ ከዓኒ ጽባሕ ንግሆ መጺኦም ከገድድዎ ኣይክእሉን እዮም። ስለዚ እዛ ዳኛ እዚኣ ንሓደ ዘይተሰማምዐት ክልል ኣምጺኣ ክትግድዳ ኣይትኽእልን እያ። ብዛዕባ ናይ ጀነራል ክንፈ ተኾንካ ከም ወዲ ሰብ መጠን ክሃድም ፈቲኑ። የስ፣ እዚ ዘሎ እዩ። ዝኾነ ይኹን ሰብ እንድሕር ቤት ፍርዲ ተጸዊዑ ክርሕቕ ክሃድም ፈቲኑ እዩ። ኣነ ጀነራል ክንፈ ክሃድም ኣይፈተነን ኣይበልኩን። ኣነ ግን ህዝቢ እቲ ባዕሉ መንግስቲ ትግራይ ግን ሒዙ ዋላ ሓዎም ወዲ ሓወቦኦም መቓልስቶም ክንደይ ጅግንነት ዝፈጸመ እኳ ተኾነ ነዚ ሰብ እዚ ሒዙስ ኣረኪብዎ እዩ ንመንግስቲ፣ ማእከላይ መንግስቲ ናብ ቤት ፍርዲ መጸዋዕታ ስለ ዘለዎ ኣረኪብዎ እዩ። ስለዚ እንድሕር ኣረኪቦምኻ ብስነ ስርዓት ሒዝካ ጉዳይ ቤት ፍርዲ ቅርቦ፣ መርምሮ፣ ገበነኛ ምዃኑ ምስ ፈለጥካ ሽዑ ብሰንሰለት እሰሮ፣ ገበነኛ ኢልካ ተዛረበሉ፣ ጸገም የብሉን። እንተኾነ ግን እቲ ዝገበርዎ ብጀነራል ክንፈ ሕማቕ ፕሮፓጋንዳ እዩ። እዚ ከዓኒ ኣብ ልዕሊ ህዝቢ ትግራይ ጽልኢ ዝፈጥር ስለ ዝኾነ ንዓይ ከኣ ህዝቢ ትግራይ ከዓኒ የማነይቲ ዓይነይ እዮም። ከምቲ ንህዝቢ ኣከለጉዛይ ዘፍቅሮ ንህዝቢ ትግራይ የፍቅሮ ማለት እዩ። ምናልባት ስርቅን እቲ ሓሶትን እቲ ሽፍትነትን ናይ ደቂ ሓማሴን የሕርቐኒ እዩ ምስቲ ዘለና ጽልኣት ማለት እዩ። እምበር ኣብ ታሪኽ ሓደ ኢኹም ትብጽሑና። ሓማሴን ብሰሜን ይቕመጡ፣ ኣከለጉዛይ ብምብራቕ ይቕመጡ፣ ትግራይ ብጸጋም ይቕመጡ። ሓደ እዮም ትብጽሑኒ። ኣነ ሓደ ካብ ሓደ ሕሊፈስ ኣይርእዮን እየ። ንዓኻ ንይከኣሎ ሲ እስኻ ማለት ሕጂ ከኽፍኣካ ደልዮ ወይ ከገለ ደልዮ፣ እስኻ በቦኻን በዴኻን ኢኻ ትግራዋይ። ከመይ ገይሩ ሓማሴን ንዓኻ ማዕረ ትግራይ ብጽሓካ? እዚ ስቕ ኢልካ ዘረባኻ ዘጠዓዕም ናይ ዲፕሎማሲ ኢኻ ትዛረብ ዘለኻ እምበር በቦኻን በዴኻን ኢኻ እስኻ ትግራዋይ። ከመይ ጌርካ ንሓማሴንን ትግራይን ማዕረ ትርእየን? ከም ዘይትርእየን እፈልጥ እየ። ኣብቲ ነጥቢ እሞ ንመለስ፣ ኣብቲ ነጥቢ ንመለስ። ዶሮ ወታይ፣ ኣነ ኩዶ ፈላሲ እንዲ ዓደይ፣ ኩዶ ፈላሲ ትግራይ እያ ትብልዋ ተኾንኩም፣ ከምቲ ኩሉ ሻዕ ካብ ነጊርካኒ እንዲኻ ባዕልኻ፣ ወዲ 40 እንዲኻ። ካብ ዓዲ ጓዕዳ፣ ኣቦይ ገብሩ ሲ፣ ካብ ዓዲ ጓዕዳ ሓሊፍካ ኩሉ ትግራይ እንዲኹም ትብልዎ። ንዓ ጥራይ። ባህርያዊ። ነጥቢ፣ ነጥቢ። ሕጂ ሲ እስኻ ሲ እቲ ኣብ ኢትዮጵያ ዘሎ፣ እቲ ኣብ ኢትዮጵያ ዘሎ ናይ ክልል ምሕደራ ብሓንቲ ክልል ተገብረ እዩ፣ ብናይ ሓንቲ ክልል ዕብለላ ብናይ ትግራይ ማለት እዩ፣ ኣብ ስልጣን ከለዉ ንዕኡ ድጉፍ እየ ዝብለኒ ኣለኻ። ሕጂ ግን ካብ ኩሉ ክልላት ተዋፅኡ ኮሚሽን ወፂኦም ከመዓራርይዎ፣ ምክንያቱ ዝተገበተ መሬት ኣሎ ናይ ኣምሓራ ብትግራይ፣ ከምኡ እውን ኣብ ካልኦት ክልላት እንኮላይ ኣብ ኤርትራ ንሕና ከይተረፈ እዮም ገቢቶምልና ዘለዉ። ነዚ ከመዓራርዮም ዝብል ኣለኻ ዶ? ከይዱ ድምፂ። ድምፂ ከደካ ኣሎ። ጽናሕ፣ ደዊሎም ጸኒሖም ላይን ኣትዮም። ሕጂ እንታይ ክብለካ ድልየ መስለካ? እዚ ሕጂ ዝግበር ዘሎ፣ እዚ ኮሚሽን ወፂኡ ዘሎ ናይ ዶባት ናይ ክልላት ኢትዮጵያ ካብ ኩለን ክልላት ዝተዋፅአ ኮሚሽን እዩ። እቲ ገይርዎ ወያነ ሌጋሲ ገዲፍዎ ትብሎ ዘለካ ግን በይኖም እዮም ዝገብርዎ ነይሮም። ምክንያቱ መለስ እንታይ ዝመስሎ ነይሩ? ክንዲ በዓል ሃይለ ስላሴ ዓቢ ሰብኣይ ዝኸውን ኣብ ኢትዮጵያ ሃወልቲ ዝስርሖ ገለ ዝመስሎ ነይሩ። ግን ኣይኮነን፣ ሃወልቱ መቃብሩ ፍሒሮም እዮም ክድርብይዎ ዝውዕሉ ዘለዉ ሕጂ። ምክንያቱ እቲ ዝገብርዎ ዝነበረ ሰብ ኣይሰምዑን እዮም ነይሮም። መብዛሕትኦም ምስ ናይ ወፃኢ ሓይልታት እዮም ዝማኸሩ። ሕጂ እዚ ኩሉ ደማሚርካ ክትሪኦ ከለኻ ኣነ ንዓኻ ከም ይከኣሎ ነዚ ሕጂ ዘሎ ኮሚሽን ኢኻ ክትድግፎ ዝግባኣካ። ምክንያቱ ኖ ማተር ትግራይ ዘለካ ኣፊሌሽን ብዘየገድስ እስኻ ምስቲ ተውፅኦ ኢኻ ጠጠው ክትብል ነርካ። መሬቶም ዝተወስዶም ክልላት ኣለዉ ኣብ ኢትዮጵያ። ደሓን እሱ እንጂ ክንገድፎ ኣብ ደይ ናህና ኣቲና ሃለው ከይንብል ናይ መጨረሻ ሓንቲ ሕቶ ክሓተካ እየ። ይከኣሎ እስኻ ሓንቲ ሓንሳእ ሓቂ በጫ ክብለካ እንዲ እንታይ ክብለካ ደልየ መሲልካ? ህግደፍ ከምዚኹም ትገብሩ፣ ከምዚኹም ትገብሩ፣ ከምዚኹም ትፈልጡ እናበልኩም ንዓና ዘይትገብርዎ፣ እስኻ እኮ ኣክቹዋሊ ብዙሕ ኣይረኣኹኻን፣ ግን እቶም ድብሉ ማለት እዮም። ሕጂ ንዕኡ ገዲፎሞ እቲ ዳውን ዳውን ምባል ገዲፎም ሕጂ ናይ ባዕሎም ፌስቲቫላት ከዳልዉ ጀሚሮም ኣለዉ። ፌስቲቫላት ከዳልዉ፣ ጓይላ ሓድሩ፣ ሰብ እክቡ ኣለዉ። ሕጂ እንደገና ተገምጢሎም ድማ ንዓና ከዓ ሰላማዊ ሰልፊ ክንገብር ኢና ይብሉና ኣለዉ። ነዚ ከመይ ኢኻ ትሪኦ እስኻ? ዳብል ስታንዳርድ ኢንግሊሽ። ኩሉ ሰብ ፌስቲቫል ክገብር መሰሉ። ኣነ ሞት መናብርትና እዩ። ሞት ኣሎ፣ ህይወት ኣሎ፣ ሓጎስ ኣሎ፣ ሓዘን ኣሎ፣ መርዓ ኣሎ። እዚታት ኩሉ መናብርትና እዩ። እዞም ሰባት እዚኦም ከዓ ኦልሬዲ ቆፀራ ገይሮም ፀኒሖም ነቲ ፌስቲቫል፣ ነቲ ዘሎ ህዝባዊ ምልዕዓል ቆፀራ ገይሮም ፀኒሖም። ዋላ እቲ ሓደጋ ተጋጠመ፣ እቲ ቆፀራታት፣ እቲ ናይ ህዝቢ ምንቅስቃስ ንድሕነት ሃገር እውን ስለ ዝኾነ ክቕፅል እየ ዘብሎ፣ ኣዝየ ዘተባብዖም። ወላ ሓንቲ ማለት እቲ ጉዳይካ ትገብር፣ ጉዳይ ኣኼባ ሓደ ሳዕስዒትን ገለ፣ ንሕና ግዜ ሳዕስዒት የለናን። ክንደይ ሰብ እናጠፍአት፣ ክንደይ ሰብ ኣብ ኣንደርግራውንድ ተኣሲራ ከላ፣ ዓዲ ጠምያ ከላ፣ ክንደይ ክሊኒካት እናተዓፀወ ኣብ ሳዕስዒትን ጓይላን ኣነ ብዙሕ ኣይድግፎን እየ። ግን እቲ ኣኼባታት ግን ክህሉ ኣለዎ። ኩሉ ሻዕ እቲ ኣኼባታት ክህሉ ኣለዎ። እቲ ኢሂን ሚሂን ክበሃል ኣለዎ። ኣሽምካይ ነንሕድናሲ እቶም ቀንዲ ፀላእትና ንስኹም ካብ ዓድና ዘባረርኩምናስ ምሳኻ እውን ኮፍ ኢለ ብዙ ንዛረብ ኣለኹ። ብመትከል ቀዳማይ ፀላእየይ ንስኻ ንስኻ ኢኻ። ሰብ እናጠፍአ ምሳኻ ከማን ኢሂን ሚሂን እናተባሃሃልኩ ነና ከዓኒ ዋ እስኻ እምበር ዋላ እስኻ ብነብስኻ ዘይኮንካ እቲ ናትካ ትካል ማለት እዩ። እስኻ ትኣምነሉ ስርዓት፣ እቲ ስርዓት ሸፋቱ ናይ ጀነራላት ሓማሴን ንሱ እዩ ካብ ዓዲ ኣጥፊእኒ። ኣይነበርካን። ኦኬ፣ ደሓን ደሓን። እወ ግን ንሱ እዩ። ኤኒወይ እስኻ ዘይኮንካ ሓወቦታትካ እዮም። ሕጂ ብኸመይ እቲ ምልዓል ክህሉ ኣለዎ። ብኸመይ መንገዲ እዮም ነቲ ናህና ፌስቲቫል ክቃወምዎ ማለት እዚ? እሳቶም ፌስቲቫል ገብሩ ኣለዉ። ፌስቲቫል ማለት ምስ ትፈትዎ ሰብ ምራኻብ፣ ምስ መተዓቢትኻ፣ ምስ ናይ ዓላማ ብጻይካ ሓቢርካ ትስሓቕ፣ ትጻወት፣ ጥዑም ግዜ ትሕልፍ። ከም ዝበልካዮ ድማ ሓዘንን ሞትን መናብርትና እዩ። ህዝባዊ ግንባር ድማ ኣካይዱ ከምኡ እዩ። ዋላ ኣብ ኲናት ብጾቱ ቀቢሩ ሰብ ከይትክዝ፣ ቅቡል ምዃኑ ነቲ ሞት ንኽፈልጥ መታን፣ ካብኡ ወጻኢ ህይወት ከም ዘሎ ፈሊጡ ጓይላ ገብር ጻወት። እዚ ስልቲ ናይቲ ውድብ እዩ። እዚኣቶም ሕጂ ደው ኣብልዎ ገለ ኢሎም ዝሰምዖም ሰብ የለን፣ ትፈልጥ ኢኻ። እዚ ግን ብሞራል ክትሪኦ ከለኻ እዚ እሳቶም ዘይገብሩ ተትህሉ ንዓና ደው ኣብሉ ክብሉና። ኣለኹ ኣለኹ። በቃ ኣነ እታ መልሰይ ንሳ እያ። እቲ ሳዕስዒትን እቲ ጓይላን እቲ ገለን ግዜኡ ኣይኮነን። ንሕና ንስዕስዓሉ ግዜ ኣይኮነን። ንቃለሰሉን ሓሳባት ንካፈለሉን እንታይ ዓይነት እንታይ ንምሃር፣ ካብ ፌደራላዊት ሶማል እንታይ ንምሃር፣ ካብ ኣብ ሱዳን ዘሎ ምዕባለታት እንታይ ንምሃር፣ እዚታት እዩ። መዓስ ኢና ንሕና ካብቲ ወተሃደርን ጥይትን ድምፂ ጥይትን፣ ካብ ብዘይ ደሞዝ ሰባት ምዕሳብ፣ ካብ መወዳእታ ዘይብሎ ሃገራዊ ኣገልግሎት መበል 25 ዓመት ከይዱ ዘሎ ከመይ ጌርና ካብዚ ንላዐል? ትማሊ ትማሊ ኢሳያስ ኣረሜን ኢሳያስ ኣፈወርቂ ኣብ ናይ ሳዋ ተዛሪቡ፣ እዚኦም ኣንጻርና ዝንቀሳቐሱ ዘለዉ ፍሉያት ከባብታት እዮም ካብ ኤርትራ ኢሉ። ፍሉያት ከባብታት ዝብሎ ዘሎ ከዓ ንዓና ንደቂ ቆሓይንን ንዓና ንደቂ ሰራየን ምዃኑ፣ ንሕና ከዓ ነዚ ህዝቢ ኤርትራ ኣውራጃዊ ጥርናፈ ገይሩ ፌደራላዊት ኤርትራ ንክትግበር ንፅዕር ስለ ዘለና ንዓና ከም ፍሉይ ገይሩ ወቒስና ኣሎ ማለት እዩ። ናትና ግን ሰብ ሕጊ ኢና፣ ሰብ ስርዓት ኢና። ናትና መሪሕነት ኣብ ስዊዘርላንድ ዘሎ ከዓኒ ቲም ሄኖስ ፈቃዱ ከዓ ብዙሕ ስራሕ ይሰርሕ ኣሎ። ያ ኣብ ቀጻሊ ከዓ እታ ፌደራላዊት ኤርትራ ከነምጻ ምዃንና፣ እዚ ናይ ስዊዝ ማኒፌስቶ፣ እዚ ናይ ዙሪክ ማኒፌስቶ ኣብ ተግባር ክንገብሮ ምዃንና ንሕና እውን ድሕር ኣይንብልን ኢና። ዋላ ፍሉያት ከባቢ ይበሎም ይበለና ኣይበለና ብዘየገድስ ህዝቢ ቆሓይን ጅግና እዩ። ህዝቢ ቆሓይን ከዓ ወታደር ጥራሕ ዘይኮነ መራሒ እዩ። ህዝቢ ሰራየ ከዓ መራሒ እዩ። ቲም ሄኖስ ፈቃዱ መራሒት እያ። ሓንሳብ እዋ። ንዓኻን ሄኖክ ፍቃዱን እቲ ቤት ምኽሪ ሰራየ ሰጒጉኩም ዶ? ኣይትሓሱ፣ ሓቂ ዛረብ። ንዓና እንታይ? ሰጒጉኩም ዶ? ብወግዒ ደብዳቤ ጽሒፉ ሲ ይከኣሎን ሄኖክን ኣብዚ ናይ ቤት ምኽሪ ኣውራጃ ሰራየ ኣባልነት ኣይትኣትዉን ኢኹም፣ ምኽንያቱ ንህዝቢ ኤርትራ ዋላ ደቂ ካልእ ኣውራጃ ኩኑ እንዳጸረፍኩም ኢሉ ሰጒጉኩም። መን እዩ? ኖ፣ ሓንቲ ንእሽተይ ግሩፕ ኣላ፣ 10 ዘይ ካባና ዝተፈለዩ ኣለዉ። ንሶም ተጻሓፉ፣ ንዓና ይውክሉን እዮም። ንሕና ንበዝሕ፣ ንሕና ንዓቢ፣ ንሕና ኢና ንሰርሕ ዘለና። ንሕና እኳ ናይ ኣውራጃዊ ምንቅስቃስ ዓቢ ርኢና ኣይንፈልጥን ኢና። ውልቀ ሰባት ጥራይ ኢና ንርኢ ንዓኻ ንድራር። ደሓን ግን ብጣዕሚ ንዓና ጥራሕ ኮይና ኣብ ጀርመን ኣይረኣኻዮን ዲኻ ናይ ደቂ ሓማሴን ከ እዞም ካባኻ ዝተፈለዩ? ኣብ ጀርመን ርኢኻዮ ዶ? ኣብ ስዊዘርላንድ ርኢኻዮ ዶ? እቶም ደለይቲ ፍትሒ ማለት እዩ። እዚኦም ኩሎም ከዓ ብክቡር ኣቦና ረዲ መሓሪ ዝመርሖም ማለት እዩ። ረዲ መሓሪ ዝውድቦም እዮም እዚኦም። ረዲ መሓሪ ኣለና ርኢኻ ኣለኻ? ነዞም ኣውራጃውያን ደለይቲ ፍትሕስ ኣውራጃውያን እዮም ኢኻ ትብል ዘለኻ? ኣውራጃውያን ኣለና ደለይቲ ፍትሒ። ኣውራጃውያን ማለት ከዓ ሓበን እዩ ንዓና። ኣውራጃ ከይበልካ ሃገር ስለ ዘይኮነ ኣውራጃውያን ክበሃል ከሎ ንዓና ዓቢ ነገር እዩ። ጽቡቕ ሽም እዩ፣ ክቡር ሽም እዩ። ኣውራጃ ተተባሂሉ እኮ ሕጊ እንዳባ ዝኣምን፣ ስርዓት ዝኣምን እዩ። ስለዚ ኣውራጃውያን ተኣኪቦም ምሽ ኮንፈረንስ ነይሩ ኣብ ጀርመን ናይ ደቂ ሓማሴን ናይ 3 መዓልቲ ኮንፈረንስ ኣብ ስዊስ ከዓ ነይሩ። ምናልባት ተሰሚዕካ ግን እቶም ዝወሓዱ ስለ ዝኾኑ 10% ስለ ዝኾኑ መብዛሕትኹም ንሕና ንሱ ስለ ትብሉ ደኣልና ተኣሽሙ ንገብር ጌና እቲ ሕርቕርቐት ዘይወፀልና እምበር ኣባኹም ንነብስና ኮይንና ሲ ነቶም ናትኩም ደለይቲ ፍትሒ እውን እኮ ከም ዝውደቡ ጌርናዮም ኣለና። ስለዚ ዳርጋ ዘይተወደበት ኣውራጃ ሲ ዳርጋ የላን ሎሚ ደኣ። ኣነ ኩላ ተወዲባ። ሕጂ ግደፎ ኣብ ትሕቲ ህዝባዊ ግንባር ኮላ ዋላ ንመጻኢ እውን ብፈደራል ክትመሓደር እያ ዝብል እምነት የብለይን። ምክንያቱ እቲ ሕብረተሰብ ናይ ኤርትራ ዋላ በቦይኑ ሃይማኖት ይኹን ዋላ በቦይኑ ብሄር ይኹን ዝተወሃሃደ እዩ። ሓደ መብዛሕትኡ ሰብ ብሓደ ክብሪ ዘለዎ ኣባህላይ ብናይ ሓደ ዳርጋ ኩሉ ዝነብሮ ሓደ ልቢ፣ ሓደ ልቢ እንደበል ደቂ ሓደ ልቢ እንደበለና ናይ ሓሶት ክዳን ናይ ኩናማ ጌርካ፣ ክዳን ናይ ትግረ ጌርካ፣ ክዳን ናይ ዓፋር ጌርካ ሓደ ልቢ በል። ህዝቢ ዓፋር ከኣ ኣብቲ ካምፕ ከኣ ነለካ ብንፋስን ብገለን ይመውት ኣሎ። ሓደ ልቢ ትብል 30,000 ህዝቢ ዓፋር ካብ ዓዱ ኣባሪርካ፣ ሓደ ልቢ ትብል እዛ ኩላ ህዝቢ ኩናማ ኣባሪርካያ ኣንታ ሓሳዊ። ስማዕ እባ ነገር፣ መን ኢሳያስ መን እዩ ቀሚሽ ዓረብ ከዲንዎ ውዒሉ ትማል? ኣነ ድየ? ወድና ኢሎም ዶ ኮኑ ከዲኖሞ ኢሎም ባዕሎም። ፎእ በሎ። ቀሚሽ ዓረብ ዳ ክንደይ ሻዕ ዘይተኸደነ ባርያ ዓረብ እንድዩ። ናቶም ኣገልጋሊ እንድዩ። ሓንቲ መዓልቲ ጻዕዳ ክዳን ተኸዲኑ ዶ ይፈልጥ? ናተይን ናትካን ናይ ኣቦታትና ወይ ዘይሃብዎ ኮይኖም ጸሊኦሞ እዮም እቶም ኣቦይን ኣቦኻን። ሓንቲ መዓልቲ እኮ ተኸዲኑ ይፈልጥን። ሕጂ ንመበል ሳልሳይ ግዜኡ ቀሚሽ ዓረብ ተኸዲኑ ኣሎ። ኣቦኻን ኣይትበል። ኣቦይን ኣቦኻን ኣይትበል። ኣቦይ ገብሩ እኮ ኦፍ ኮርስ ኣብ ኣስመራ ስለ ዝዓበዩ፣ ኣብ ዓዲ ንፋስ እውን ብዙሕ ስለ ተቐመጡ ንዓና እዩ ዝመስል ኣካይድኖም። ግን ንሕና በበይንና ኮና ምስ ትግራይ ኣካዳድናና ትፈልጥ ኢኻ። እዚ ኣቦይን ኣቦኻን ክትብል ከለኻስ ነቲ ባህሊ ንኣብነት ኣንታ ብዕራይ እንስሳ እንታይ ልቢ ለካ ትግራይ ደኣ እሞ ሓበን እኮ እዩ። ኣቦይ ገብሩ እሞ ንዓይ እኮ የሐብነኒ እኮ ኢለካ። እንደርታ ኣነ ዓደደይሲ ሕቡን እየ። ኣዝሚሮም ኣዝሚሮም ናይ ኣዝማሪኖ እዮም ትገብሩ። ኖ ኖ ኖ ኖ ኣይኮኑን። ጭዋ ጭዋ ትግራዋይ እዮም። ጭዋ ትግራዋይ እዮም። ፒዩር ትግራዋይ እዮም። ትግራዋይነት ንዓና እኮ ሓበን እዩ። ንሕና ካብቲ ሕብረተሰብ ትግራይ እቲ ዝሓሰረ ሓማሴን እዩ። እቲ ዝሓሰረ ሓማሴን እዩ። ካብ ሕብረተሰብ ናይ ትግራይ ስርዓትን ሕግን ዘይብሉ ዝሓሰረ ሕብረተሰብ፣ ሕብረተሰብ ሓማሴን እዩ። ሓደ መዓልቲ ስማዕ እስኪ፣ ኣብ ታሪኽኩም ባሕሪ ነጋሲ ዝበሃል ኣለኩም? ባሕሪ ነጋሲ ዝበሃል ኣለኩም ዶ? ንሕና ኣብ ሰራየ ኣነ ልዕሊ 50 ባሕሪ ነገስታት ክፅውዓልካ ክእል እየ። ኣብ ኣከለ ጉዛይ እውን ከምኡ ባሕሪ ነገስታት ማለጊታ ያ خشم الهناي ده مالك مالك ملا كده بولايات ولا بشنو ولايات عملوا منه عليك يا بوليس ده. ها؟ بنجوز يا زول، بنجوز. نحن دايرين سرايا حقنا بس. انت يا خشم الكوس مالك انت يا اخي. نحن حكمنا اريتريا 800 سنة. يا اخي الكوس امك يا عقامي. امشي يا خول يا لوط يا حماسين يا بليد. فاكين حماسين. تحرق بها يا اخي، انا تحرق بها يا اخي، بعرف تحرق يا اخي. بعرف تحرق يا اخي، تعوي تلقى. بخلو، بخلو. ላ ላ ላ ላ፣ ከምኡ ትበል። ጽቡቅ ጌርና ብስርዓት ከነመሓድረኩም። ኣነ ውትድርና ኣይኮትኮን ኣሆይ። ንስኹም ግን ወታደር ትኾኑ ኣብ ባድመ ድዩ ኣብ ገለ ድዩ? ኣስማዕ ያ ኸወል እንታ ሄይ ኣስማዕ፣ ኣነ በዓል ሓ በዓል ኣግማል እየ። ውትድርና ርእየ ኣይፈልጥን። كنت مع جبل وبقر። ማለት እንታይ ማለት እዩ ውትድርና? ኮማንዲስ መን ድዮም? ኮማንዲስ ዝበሃሉ ዝነበሩ መን ድዮም? ኮማንዲስ እኮ ብምልእታ ኮማንዲስ እያ ብምልእታ እኮ። ኣብ ሱዳን ዓለይከ ላ ዓንሰባ። ጠራጢ። ክላ ሽፍታ ነርካ ትኸውን። ሊባን ሓበላ ሸፋት እንድዮም ነይሮም ሰረቕቲ። በዚ ጋሽ ከይዶም ክንደይ ናይ ትግራይ ንብረት ዝዘርፉ ዝነበሩ። እንታ ሸርኣይ ንሽርኣካ ነርና። يوم انت داير تطلع على السودان، يا لاجئ، يا لاجئ، انت خليت بلدك، خليت تግራይ። والله غير السرقة، والله غير السرقة ما عندك حاجة። ሊባን ሓበላ ማለት ሰረቕቲ እዮም። ኩሎም እዞም ሸውዓተ ዓንሰባ ኣብ ትግራይ ኣትዮም ክንደይ ከፍቲ ዝዘምቱ ነበሩ። እንትርፎ ስርቂ፣ እንትርፎ እንታይ ስርዓት ኣለኩም? ላ ላ ላ ላ ላ ላ፣ ከምኡ ይበልናን፣ ከምኡ ይበልናን። ኣብኡ ይትኸይድ። እሱ ይምልከተካን እዩ፣ ሆይ፣ ኣይምልከተካን እዩ። እቲ ቦታ ሃቡና። እሱ ይምልከተካን እዩ። ኣብ ኤርትራ መሪሕነት ርእሲ ከተማ ድባርዋ ትከውን ዝግባኣ። ኣብ ኤርትራ ርእሲ ከተማ ኣስመራ ምዃና ንሕና ተሃሲና ኢና። ተበዲልና ኢና። ኣስመራ ምዃና ርእሲ ከተማ። ኣዝማሪኖ እኳ ከም ኣያ ጥልያን ትዕቢት ምሂሩኩም። እዚ ብዓረብን ንሕና እዛ ውትድርና ዝበሃል ኣይደልያን ኢና። ነዚስ ከመይ ጌርካ ፌደራል ከተመሓድሮ? ነዚ ከምዚ ዓይነት መንእሰይ። ፌደራል ክትመጽእ ኣብ ኤርትራ እዩ ምምቓል ክመጽእ። ካብቲ መሬት ናይ ትግረ ወሲድኩሞ ዘለኹም ክነባርረኩም ኢና። መሬት ናይ ኩናማ ወሲድኩሞ ዘለኹም ክነባርረኩም ኢና። ኣብ ኤርትራ እዩ ምድልዳል መሬት። ወያነ ደይኮነ ሰራቂ መሬት፣ ወያነ ደይኮነ ሰራቂ መሬት፣ ሸፋቱ ጀነራላት ሓማሴን እዮም መሬት ዝሰርቁ። ሰብ ዘባርሩ ጀነራላት ሓማሴን እዮም። ካብ ጋሽ ሰብ ኣባሪሮም፣ ካብ ባርካ ሰብ ኣባሪሮም፣ ካብ ባጽዕ ሰብ ኣባሪሮም። ንወያነ ደይኮነ ሓሪቕካ ርኢናካ ዘይንፈልጥ ሕጂ ሓሪቕካ። ጸገም የለን ንዑ ደኣ። ብቐዳማይ ከዓ ሳሌና እታ ትበሃል እታ ደራፊት ከዓ ኣብክያትካ። ይቕሬታ ዓይታ እንድያ ሳላ ሕጂ ተዓሪቕና ኢና። ደሓር ጓል ዓደይ እያ ካብቲ ኣማኑኤል ኣሰና ከዓ ካብ ጽርግያ ስጉጉካ እንታይ በዓት እንታይ ውፃእ ካብ ጽርግያ እንታይ ይበሃል እዚ ሕጂ ዲሞክራሲ? ኣይሰገነኒ እሱ ኣጋዝያን እንዲ እሱ ወዲ እሱ ንዓባይ ትግራይ እዩ ዝሰርሕ። ንሕና ትግራይ ንፈትዎ እኳ ተኾንና ዓዓድና ሒዝና ክንነብር ኢና ንደሊ። ንሕና ኣነ ፌደራላዊት ኤርትራ እየ ዝሰርሕ። ኤርትራ ከም ኤርትራ ሃልያ ፌደራላዊት፣ ንሱ ግን ዓባይ ትግራይ እዩ ዝደሊ። ስለዚ ኣብዚ ፍልልይ ኣለና። ዋላ ንትግራይ ተፈተናዮም ኣብ ዓዶም፣ ንሕና ኣብ ዓድና ዶብና ክሕንፀፅ ኢና ንደሊ። ኣጆኻ ጥራይ ኣይትሕመቕ ኣይትሕመቕ። ኣማኑኤል ኣሰና ግን ናይ ዓባይ ትግራይ እዩ። ኤርትራዊ ጭኖ። ኣማኑኤል ኣሰና ናይ ዓባይ ትግራይ። ሰረወታይ ሰረወታይ ጭኖ። ኣብ ኤርትራ ክንደይ ድሕፍር ሕብረተሰባት ኣሎ። ኤርትራ እኮ ዓዲ ብሄር ብሄረሰባት እያ። ኣነ ትግርኛ ትግርኛ እየ ዝጨኑ። ኣነ ኦሪታዊ ኦሪታዊ እየ ዝጨኑ። ኦሪታዊ ኤርትራዊ፣ ትግርኛ ትግርኛ። እቲ ጓይላ እቲ ዓንቶ እንታይ ትብል ነርካ? ሻዕብያ ሰብ ደፊኑ ሎማዓንቲ ቀቢሩስ ይስዕስዕ ነይሩ። እዚ ናይ ሻዕብያ ኣይኮነ፣ እዚ ናይ ኣቦታትና ክስታይ እዩ። ናትና ባህሊ እዩ፣ ናትና ባህሊ እዩ። በቃ ናይ ትግርኛ ባህሊ እዩ። ኣበይ ዓቢኻ? ብሩኽ መዓልቲ። ኣብ ኤርትራ ዓቢኻ? ኣብ ሱዳን ዓቢኻ? ኣሰር ጅግና። እንታይ ፀገም ኣለዎ እሞ? ምስ ስድራይ እንዲ ዓብየ። ገዛና እኮ መቐበሊ ጋይሽ ነይሩ። እዚ ኩሉ ሰረወታይ ገዛና ዘይረገፀ ሰረወታይ የለን። ንኻርቱም ብዝኾነ ግን ኣብዛ ኤርትራ ትበሃል ሃገር ኣዝዩ ክብረት ክህልወካ ኣለዎ። ምክንያቱ ሳላ ኢኻ ንስኻ እዚ ይከኣሎ ዝበሃል ኣብ ፌስቡክ ዝውዕል ዘሎ መንእሰይ ከም ሰብ ኣብዚ ሰዓት እዚ ክህሉ ዝገበረቶ ኣቦኻን ኣዴኻን ኣብ ኤርትራ ትበሃል ሃገር ተሰዲዶም ስለ ዝወለዱኻ እዮም። ሕጂ ናይ ከመይ ጌርካ ነዛ ፀርፋ እቲ ናትካ ናይ ኮንካ ኤርትራዊ ዋላ ኮንሲ ያው ባይ። ይከኣል ኣሎ ዘይሕለል። ፉላ። ካልእ ክንወፂና እዚ ካልእ ሓደ መፃቦ ኣሎ ኣብዚ ሓደ። መን ሽሙ? ኣብርሃ ገብረ። ዓረብ ጌርካ ዘይገደፍካሉ? ሓሪቑ በቃ። ኣነ እኮ ኣባሓጎ እኮ ብኣካል እየ ዝፈልጦ፣ ብህይወት ጎረቤትና እኮ እዩ። ብክስታይ እብለካ ኣለኹ። ወላ ሓንቲ፣ ወላ ሓንቲ። ኣብኡስ፣ ሰብ ቀቲሎም እንድዮም ዝሃድሙ፣ እንታይ እዮም ክሓትቱ? ሰብ ደም እንድዩ። መእተዊ ይብሉ። እዛ ሰብ ግን ጸይቂ ስለ ትፈልጡ ኢኻ ኣይትብሎም፣ ሰብ ብዙሕ ምትልላይ። ኣባብላ ምርካኝ ይበሎም፣ ይበሎም፣ ሰብ። ይበሎም። ናይ ክብሪት ቴሌፎን ጸሓፋ። ይሰደልካ። ይሰደልካ። ይዛረብ ምሳኺ። I know the lighter. You know the lighter? መን ኣሎ ክኣቱ ደሊ? ኣታ ክነብረካ ተወዲ ማይክል። ሳላኻ መጺና እምበር ኣትሪፎምና ነይሮም እዮም ገሊኦም። ኣርኬዚም እዮም ሃገር ከጸልሙ ዝውዕሉ ዘለዉ። ንኣቡጃ ዘለ ኣቢኒ። ሳሕል ኣበለ ሳሕል ከም ሃገር። ኣታ ጠቒመ ኣነ እተው እለኹም። ኣታ ትድውል፣ መን ድውል ነይሩ? ዓንተ መን ድውል ነይሩ? ኣማኑኤል ምን? እ? እ? ተጋዳላይ ነይሩ፣ ዝገርማ። ሮቤል ወዲ ጎደን ካ ጽናሕ፣ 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 ደውለለይ። ባንዴራ ተቃጸለ ሓደ መዓልቲ። እዎ። ንዝቐማሕ ክንበሃል ንሓጂ። ወዲ ሰውራ የለን። ላ፣ ላ፣ ላ። የለን እምበር፣ የለን እምበር፣ ተኾነ ነይረ። ኣብዚኣ ኣሎ ጽናሕ፣ ኣብዚኣ፣ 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 ኣብዚኣ ጽናሕ፣ ጽናሕ። ሮቤል ወዲ ጎደን ደውል። ደውል። ራስ ብራስ ኣብዚኣ። ራስ ብራስ። ሮቤል ወዲ ጎደን ዲኻ ትበሃል? ደውል እጂ፣ ደውል፣ ደውል ክትብሎ ትውዕል፣ ኣነ ኣብዚ ክስምዓካ እየ። ሰማያዊት ባንዴራ ዘለዎ ዝኾነ ኩሉ ደውል። ኣታ ስማዕ። የይ። እዚ ጥራይ፣ እዚ ጥራይ። እዚ ምን ኣታ ገጸይ ኣብያት እንበር ንዓኻ ሓቢረ ከይመስለካ ኣነ ከእትወካ እየ። ገጸይ ኣብያት እንታይ ከም ትኾን? ኦ፣ ተሸፊና እያ ዘላ እታ ካሜራ። ኣነ ገጽ ኣንከያ። እስካ እንድሕር ደዊሎም እዮም። ኣታ ኣብያትን እንድያ መንበርና ዓቓዳ ክልዕለካ እየ። ሮቤል ወዲ ጎደን ኣብያትኒ፣ በቃ፣ I don't know፣ እንታይ ከም ዝኾነ። ደውል። ቀጻሊ ደውል፣ ተስፋ ክትቆርጽ የብልካን። ኤርትራዊ ተስፋ ይቆርጽ እዩ። ኣይ፣ እውይ። I think friends ኣይኮ